ግዜ ብህይወት ዝተሳእካላ መዓልቲ ካልኦት ሎሚ ካብ ዓራቶም ዘይተስኡ ከም ዘለዉ ዘክር። ንስኻ ምንባርካ ትርጉም ስለ ዘለዎ ኢኻ ብህይወት ዘለኻ። ስለምንታይ ኢኻ ትነብር ዘለኻ? እዛ መዓልቲ እዚኣ መዓልትኻ እያ። እዘን ዝስዕባ 24 ሰዓታት ኣለዋኻ። ምኽንያቱ ክሳብ ጽባሕ ዘይክትህሉ ትኽእል ኢኻ። ኣብዛ መዓልቲ እዚኣ እንታይ ክትገብር ኢኻ ኢለ ይጽበየካ ኣለኹ። መዓልታትና ትርጉም ዘይብሎምን ኣሰልቸውትን ኮይኖም ዝስምዑና ምኽንያት ኣንፈት ስለ ዘይብሎም እዩ። ኣብ ህይወትካ ገለ ኣንፈት ክህልወካ ኣለዎ። ኣብዘን ዝስዕባ 24 ሰዓታት እንታይ ክትገብር ኢኻ? ብተመስጦ ይጽበየካ ኣለኹ። ካብቲ ትማሊ ዝነበርካዮ ብ2 ሚሊ ሜተር ንላዕሊ ዝሓሽካ ዶ ትኸውን? ካብ ትማሊ ክትሕይል ዲኻ? ካብ ትማሊ ክትልብም ዲኻ? ንነገራት ብዝተፈለየ ኣጠማምታ ትሪኦም ዶ ትኸውን? መዓስ ኢኻ ሓይሊ ናይ 24 ሰዓታት ክትርኢ? እዘን ፈጣሪ ዝሃበካ 24 ሰዓታት፣ ብህይወት ክትህሉ ዝሃበካ ዕድል፣ ንዝበደሉኻ ይቕረ ክትብል ዝሃበካ ዕድል፣ ንሕሉፍካ ክትለቅቕ ዝሃበካ ዕድል፣ ንላዕሊ ጠሚትካ ክትስእ ዝሃበካ ዕድል፣ ሎሚ ትገብሮ ዶ ትኸውን ኢለ ይጽበየካ ኣለኹ። ዘለኻዮ ኣነጺርካ ፍለጦ። ቁጠባኻ ናይ ብሓቂ ኣብ ከመይ ደረጃ ኣሎ ፍለጦ። ዝምድናኻ ኣብ ከመይ ደረጃ ኣሎ ፍለጦ። መንፈሳዊ ህይወትካ እንታይ ይመስል ኣሎ? ኣእምሮኣዊ ኩነታትካኸ? ስምዒትካኸ? ናብቲ ክትኮኖ ትደሊ ዓይነት ሰብ ዶ ትጓዓዝ ኣለኻ? ጥዕናኻ ኣብ ከመይ ኩነታት ኣሎ? ልብኻ ኣበይ ኣሎ? ኣብ ኩሉ ክፋላት ናይ ህይወት ኣብ ከመይ ኩነታት ከም ዘለና ብዕምቆት ንፍለጥ። እዚኣ ሓዳሽ መጽሓፍ ዘንብበላ መዓልተይ እያ። እዚኣ ሓድሽ ጉዕዞ ህይወት ዝጅምረላ መዓልተይ እያ። እዚኣ ንመጻኢየይ ወፍሪ ዝገብረላ መዓልተይ እያ። እዚኣ ኣብ ገዛእ ርእሰይ ወፍሪ ዝገብረላ መዓልተይ እያ። እዚኣ በቃ መዓልተይ እያ። ሕጂ ተራይ ኣኺሉ እዩ። ጸሓይ ናይ ህይወት ኣብ ልዕለይ ክትበርቕ እያ። እዛ መዓልቲ እዚኣ ብዓወት ክዛዝማ እየ። ቅድሚ ሕጂ ሰሚዐዮ ዘይፈልጥ ዝመሃረላ መዓልቲ እዚኣ እያ። ከምቲ ቅድሚ ሕጂ ገይረዮ ዘይፈልጥ ዓይነት ወፍሪ ዘወፍረላ መዓልተይ እዚኣ እያ። ንኹሉ ክገብሮ ዝደሊ ብግቡእ ዝሕዞ መዓልቲ እዚኣ እያ። ሎሚ ከም ህያብ ተዋሂባትኒ ኣላ። ጽባሕ ኣብዚ ዘይክህሉ ይኽእል እየ። ሎሚ ከም ጸሓይ ትበርቕ ዶ ትኸውን ኢለ ብሃንቀውታ ይጽበየካ ኣለኹ። ዘለዉኻ ዕድላት ትሪኦም ዶ ትኸውን? ተስእ፣ ተስእ፣ ተስእ። ትማርኾን ትዕወተላን መዓልቲ ኣብ ቅድሜኻ ኣላ። መዓልተይ ጽብቕቲ ክትከውን እንተ ደኣ ኮይና፣ ካብቶም ትማሊ ዝገበርክዎም ጌጋታተይ ክጽገን ኣለኒ። ሎሚ ዝጽገነሉ ግዜ እዩ። ሎሚ ክሓዊ እየ። ሎሚ ካብቶም ቅድሚ ሕጂ ዝገበርክዎም ጌጋታት ተማሂረ ተሲአ ኣለኹ። ሎሚ ካብቲ ኩሉ ጽቡቕ ገይረ ክብሎ ዝግብኣኒ ዝነበረ ግን ከኣ ዘይበልክዎ ተጸጊነ ኣለኹ። ካብቲ ኩሉ ክበሃል ዘይግብኦ ካልኦት ሰባት ዝበሉኒ ካብ ልቢ ይቕረ ኢለ ተሲአ ኣለኹ። ሎሚ ካብቲ ካልኦት ሰባት ብዘረብኦም ዘውደቑኒ ብተግባራቶም እውን ዘይሓገዙኒ ተሲአ ኣለኹ። ሎሚ ተንሲኤን ተበጊሰን ኣለኹ። ንሎም መዓንቲ ብርግጽ ክዕወተላ እየ። ንሎሚ እቲ ዝበለጽኩ ኣነ ኮይነ ክነብራ እየ። ሎሚ ተበጊሰ ኣለኹ። ካብቲ ዘይብለይ ኩሉ ነጻ ኮይነ ኣለኹ። ሎሚ ካብቶም ኩሎም ክህልውኒ ዘይደልዮም ልምድታት ግን ከኣ ዘለውኒ ተፈላልየ ኣለኹ። ድሕሪ ምትሳእና ኣብ ሕሉፍ እንታይ ከም ዝተጋገናን ኣየናይ መንገዲ ክንምርጽ ከም ዝነበረናን ብዕምቆት ክንርድኦ ክንክእል ኣለና። ኣብ ሕሉፍ እንታይ ዓይነት ዳሬባታት እየ ኣቐሚጠ? ኣብ ዝምድናታተይ፣ ቁጠባይ፣ ኣብ ወፍርታተይን ኣተሓሳስባይን። መዓልታዊ ዝተዋህበኒ ሓይሊ ኣበይ እየ ዘጥፍኦ ነይረ? እዚ ኩሉ ሓይለይ ኣጥፊኤሉ ወላ ሓንቲ ጻማይ ዘይህበኒ እንታይ እዩ? ልክዕ ከምቲ ጥራሕ ኣንከላ እንዳረኣኻያ ገለ ነገር ተውፍረላ ዱካን ወይ ማሽን እዩ። ኣነ ርግጸኛ እየ መብዛሕትና ኣብ ጥርሖም ዝኾኑ ሰባትን ቦታታትን ወፍሪ ከም ንገብር። ስለዚ ኸኣ ኢና ንደክምን ረሸሽ ዝብለናን። ስለዚ ኸኣ እያ እዛ መዓልቲ እዚኣ ከምተን ካልኦት መዓልታት ለውጢ ዘይብላ ትኸውን። ስቕ ኢሉ ዝደጋገም መሰልቸው ዝኾነ ዛንታ። ኣባኻ እዩ ገለ ነገር ክቕየር ዘለዎ። እዚ ዓንኬል እዚ ክሳብ መዓስ ኢኻ ክትደጋግሞ? እስከ ነዚ ሓቂ እዚ ንቀበሎ። እቲ እንኮ ነዛ መዓልቲ እዚኣ ትርጉም ዘለዋ ክገብራ ዝኽእል ብኸምዚ መልክዕ እንታይ የጋጥም ከም ዘሎ ክንፈልጥ እንተኽኢልና እዩ። ኣተኩሮይ ኣበይ እዩ ዘሎ? ከም ናይ ሓደ ንእሽተይ ቆልዓ ዓይነት ኣተኩሮ ድዩ ዘለኒ ወላስ ናይ ቻምፒዮን? ኣበይ ከም ዘለና ድሕሪ ምቕባልና ነቲ ኣብ ባይታ ዘሎ ሓቂ ክንቅበሎ ኢና ንጅምር። ንገዛእ ነብስና ድማ ትጽገነሉ ግዜ ንህባ። ካብ ጌጋታተይ ጥራይ ዘይኮነስ ካብ ጌጋታት ናይ ካልኦት ሰባት እውን ክንመሃር ንጅምር። ስለምንታይ ከም ዝወደቕና ብግቡእ ክነጽንዕ ኣለና። ብኸመይ ወዲቕና? ድሒርና ከምዚ ዓይነት ነገር ድሕሪ ሕጂ ከም ዘይንገብር ነረጋግጽ። ናይዛ መዓልቲ እዚኣ ቃልሲ ክንዕወተሉ ተደኣ ኮንካ ሓደ ልዑል ዝኾነ ናይ ምጽማም ዓቕሊ ክህልወካ ኣለዎ። ክትጽረፍ ኢኻ። ሰባት ከውድቑኻ ክፍትኑ እዮም። ሰባት ክሕስዉኻ እዮም። ተቓውሞ መሰናኽላት ከጋጥመካ እዩ። ስምዒታትካ ካብዝን ናብትን ከብሉኻ እዮም። ንስኻ ግን ኣተኩሮኻ ናብቲ ቁኑዕ ነገር ጌርካ ተጸመም። ወላ እውን እቲ ቃንዛ ብርቱዕ ይኹን፣ ወላ እውን ኣብ እንጽገነሉ፣ ወላ እውን ኩሎም ማዕጾታት ኣብ ዝዕጸውሉ፣ ምናልባት ውሽጣዊ ቃንዛ ክፈጥረልና ይኽእል እዩ። እዚ ቃንዛ እዚ ግን ንግዚኡ ጥራይ እዩ። ነዛ መዓልቲ እዚኣ ክትዕወተላ እንተደሊኻ፣ እዛ ሰሙን እዚኣ፣ እዛ ወርሒ እዚኣ፣ እዘን ዘለዋ ሽዱሽተ ኣዋርሕ እዚኤን፣ እዛ ዓመት እዚኣ፣ ወላ እውን እቲ ዝመጽእ ዝተረፈ ህይወትካ ብሉጽ ክኸውን እንተ ደኣ ኮይኑ፣ ካብዚ ሎሚ ዘሎ ኣተሓስባኻን ውጥንካን ብዝተፈልየ ክትሓስብን ክትውጥንን ቅሩብ ክትከውን ኣለካ። ነዚ ከም ዕላማ ኣቐምጦ። ዕላማታት ብግቡእ ክትጽሕፎም ኣለካ። ንጹራትን ዝተወሰኑን ክኾኑ ኣለዎም። እቲ ብንጹር ዝጸሓፍካዮ ዕላማ ንተግባራትካ ኣንፈት ክህቦም ክጅምር እዩ። ኣቐዲመ ኢለዮ ጸኒሐ፣ ሕጂ እውን ደጋጊመ ክብሎ እየ። መዓልትና መሰልቸውን ትርጉም ዘይብሉን ኮይኑ ዝስምዓና ዝኾነ ይኹን ኣንፈት ስለ ዘይብልና እዩ። ራእይታትካ ጸሓፎም፣ ብንጹር ኣብ ወረቐት ኣስፍሮም። መን ኢኻ ክትከውን ትደሊ? ከመይ ዓይነት ሰብ ኢኻ ክትከውን ትደሊ? ንማለቱ ዘይኮነስ ብግቡእ ሓዞ፣ ጸሓፎ፣ ኣንብቦ፣ ናብ ኣእምሮኻ ክዘርቕ ዕድል ሃቦ። ኣብ ትጽሕፈሉ ግዜ ንኣእምሮኻ እዚ ኣገዳሲ ነገር እዩ፣ ተጠንቂቕካ ሓዞ ትብሎ ከም ዘለኻ ጌርካ ሕሰቦ። ዓወት ክትርኢ እንተደሊኻ፣ እቶም ውጥን ተውጻሎም ደረጃታት ኣገደስቲ ምዃኖም ክትርዳእ ኣለካ። ዋግኦም ኣብቲ መስርሕ ክትሪኦ ክትክእል ኣለካ። መብዛሕትኡ ግዜ ሃብትን ጸጋን ንደሊ፣ ውጥን ክነውጽእ ግን ኣይንደልን። ዓወት ንደሊ፣ ሓላፍነት ምውሳድ ግን ኣይንደልን። ርክባት ንደሊ፣ መኣረምታታት ግን ኣይንቕበልን። ኣነ ሎሚ ዘለኒ ዕላማ ክጽሕፍ እየ። ክጽሕፍ ጥራይ ዘይኮንኩ፣ ደጊመ መዓልታዊ ከንብቦ እየ። ክጽሕፍ እየ፣ ዝተጋገኽዎ ድማ ብኣብ ከባቢየይ ዘለዉ መኣረምታታት ተጠቂመ ክእርሞ እየ። ምኽንያቱ ንዘለካ ሕልሚ ክትሃንጽ ትፍትን እንተ ደኣ ሃሊኻ፣ ብገዛእ ርእስኻ በይንኻ ናብ ዕጫኻ ገጽካ ትስጉም እንተ ደኣ ሃሊኻ፣ ብዘይ ዝኾነ ይኹን ብጻይ፣ ሓገዝ፣ ምኽንያት ክትበጽሖ ትብገስ እንተ ደኣ ሃሊኻ፣ ክትሃንጾ ተበጊስካ ዘለኻ ሕልሚ ብጣዕሚ ንእሽቶ እዩ። ኣነ ሎሚ ብዛዕባ ምትሳእ ይዛረበካ ኣለኹ። ኣነ ብዛዕባ ካብ ሕሉፍካ ምጽጋን ይዛረበካ ኣለኹ። ኣነ ብዛዕባ ሕሉፍካ ገዲፍካ ናብ መጻኢኻ ምስጓም ይዛረበካ ኣለኹ። ኣነ ኣብ ህይወትካ ነዚ ከም ዝኸውን እምነት ኣለኒ። እዚ ዝተዘራረብናሉ ክትገብሮ ምዃንካ ጥራይ ዘይኮነስ፣ ከምኡ ዓይነት ሰብ ከም ትኸውን እምነት ኣለኒ። ምኽንያቱ እቲ ውሽጥና ናይ ብሓቂ ንኣምኖ ንደልዮን ክስዕበና ምዃኑ እምነት ኣለኒ። እቲ ጽቡቕ ዕጫ ኢልካ ትኣምነሉ ክስዕበካ ክጅምር እዩ። ማዕረ ክንደይ ጥሒልካ ኣለኻ ብዘየገድስ፣ ማዕረ ክንደይ ወዲቕካ ኣለኻ እውን ከምኡ። ንስኻ እኹል ሓይሊ ኣለካ። ንስኻ እኹል በረኸት ኣለካ። ንስኻ እኹል እምነት ኣለካ። ንስኻ ደጊምካ ክትስእ ዘኽእል እኹል ትብዓት ኣለካ። ትበርቀሉ ግዜ ኣኺሉ እዩ። እዚኣ መዓልትኻ እያ። ተስእ እሞ ብብሉጽነት ንበራ።